سلام زغبركم عوات كما يتخونوا وحاول منكسي لهم معنت خاني بخالي سرح بخالي فيديو نتيكم علىغو نايلو معنت فيديو تمرتي كونن جن حفشاوي ناتيري زاربي لي متي ابزي ناي محاورا ميديا كون اب بايتا زلو خنتا صبوق سلازي كونه እግዚአብሔር ምሕረቱ ካወርደና ንቁላትና ሰላም ከሆነልና ወልቃውትም ይተዩ ምክንያቱ ሕጂ ዘለናሉ ሰዓት በቲ ኮሮና በቲ ናብ ኤርትራን ኢትዮጵያን አንበጣ ወራር ሕጂ ኻኒ ኣብ 6 መዓልቲ 7 መዓልቲ ይገብር ኣብ ኢትዮጵያ ምድሪ ትግራይ ዘሎ ኩነታት ጽቡቕ ኣይኮነን ኩናት ከም ዘሎ ሁሉ ሰብ ማሕበራዊ ሚድያ ሰሚዕዎ ስለ ዘሎ ሕጂ ነው ይቆንኩን ክነግም ግን ኣብዚ ማሕበራዊ ሚድያ ብዙሕ ታሽሙሪ ንዓና ይምልከተና ኣይምልከተና ኣብ ጎረቤትካ ገዛ ጎረቤትካ ንሕርቅ ኣጸላሉ ኣይምልከተንን ይክትብል ኣይትኽእል ኢኻ በቀጥታ ወይ ከዓ ብተዘዋዋሪ ክትልብለብ ኢኻ እትሓዊ ክትስሕኖ ምዃንካ ፍሉጥ ወይ ትሃፈጻ ክትንክፈካ ምዃኑ ፍሉጥ ነገር እዩ ሕጂ ይምልከተና እንደይኮነ ከምዚ ዓይነት ይምልከተና እንታሽሙ ብል ከለኹ ሓንቲ ጽሕፍቲ ዘንበብኳ ነይራ ክዕለኩም እታ ጽሕፍቲ ኣብ ሓንቲ ዓዲ ዓባይ ዲጋ ነይራቶም ኣብታ ዲጋ ብዙሓት እንቁራብ ተፋርዮም ነይሮም ሃንደበት ሓንቲ መዓልቲ ለይቲ ዓዲ ሓዊ ተላዒሉ ተሓዊ ምስ ተላዓለ እቶም እንቁራብ ነቲ ሓዊ ምስ ረኣዩ በቃ ሓጎሶም ክገልጹ ጀሚሮም ሓዊ ምዃኑ ተረዲእዎም ወይ ከዓ ካልእ ደይኮነ ትብርሃን ጥራይ ስለ ዝረኣዩ ሓጎሶም ክገልጹ ክጭፍሩ ጀሚሮም ዳዓር ሓንቲ ካብተን እንቁራብ ግን ፀጋዕ ሒዛ ብሓደ ወሰን ኮይና በቃ ጸሎታ ጀሚራ ዳዓር ሓንቲ ካብተን እንቁራብ እንደገና ካልእ ናታ በይና ትጽልይ ዝነበረት ከይዳ እንታኾንኪ ኩሉ ሰብ እንዳጨፈረስ ክበይን ክብዚ ኢላት ዝናይ ዝዓዲ ሓውሲ ንዓናውን ከየንደደና ከይልብልበናስ ይጽልይ ኣለኹ ኢላት ቧ ንዕጥራ ያበይ ኮይኖም ከርከብልና ንዓና ኮ ዝምልከት ኣይኮነን እዚ ኢላ ናብ ጭፈራ ከይዳ ቲያ ናብ ጸሎታ ቀጽላ ቲያ ሕጂ ካብቲ ዲጋ ፍንትት ኢላ ስለ ዝነበረት ቶም ዓዲ ነቲ ሓውን ምጥፋእ ብዘለዎም ሓይሊ ታሽሙ ተጣፊዮም ካብታ ዲጋ ሽዑ ብጀነሬተር ክጭንጉዕ ጀሚሮም ብዘለዎም መሳርሒ ብሻንኬሎ ዘሎ ሻንኬሎ ገሮይና ዘሎ ገሮይና ብዘለዎም እንዳቀድሑ ክጭንጉዕ ጀሚሮም ወዳቱ ታዲጋ እንዳተወደእ ስለ ዝኸደት ነተን እንቁራብ ምስቲ ማይ ሓዊሶም ኣብ ሓዊ ክጥብስዎን ጀሚሮም እታ ኣብ ጸሎታ ዝነበረት ግን ካብቲ ዲጋ ርሒቓ ስለ ዝነበረት ብህይወት ክትተርፍ ክኢላ ንዓና ከኣኒ እዚ ዘድልየና ሕጂ ኣብዛ ሰዓት እዚኣ ዘድልየና በብት ዘለናዮ ሃይማኖት በብት ዘለና እምነት ጸሎት እዩ ዘድሊ ምክንያቱ ኮሮና አንበጣ እዚ ዘሎ ውግእ ጽቡቕ ኣይኮነን ይምልከተኒ ኣይምልከተኒ እንደይኮነሲ በቃ ኣብ ምድርናን ኣብ ምድሪ ከባቢ ናይቲ መሬትናን ዘሎ ሰላም ክኸውን ናብ ኣምላኽና ንጸልይ ሓውኩም መንግስቲ ብኻልእ ቪድዮ ብኻልእ ስራሕ ክሳብ ንራኸብ ድሓንኩም